ሰላም ሰላም ብሩኻት ክቡራት ሰማዕቲ፣ ካብ ላዕሊ ካብ ኣርያም ካብቲ መንበረ ጸባኦት ሰላም ይውረድኩም። ምሕረት እግዚኣብሔር ኣብ ልዕሌኹም ይኹን። ሰላም ክርስቶስ ንልብኹም ይግዛእ። ኣሜን። ኣብ ዝሓለፈ ግዜ ክልተ ማዕበላት፣ እቲ ሓደ ንምጽራይ፣ እቲ ሓደ ንምፍጻም ብዝብል ዘሕለፍክዎ ቀዳማይ ክፋል ትዝክሩ ኢኹም። ሕጂ እቲ ካልኣይ ናይ መወዳእታ ክፋል ከቕርብ እየ። እግዚኣብሔር ክዛረበና በዚ መልእኽቲ እዚ ድማ ንልብና ከህድኦ እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ከማኻ ዝበለ ኣምላኽ የለን። ኣብዛ ማዕበላ ዝመልኣ ምድሪ ክንመላለስ ከለና ኣዒንትኻ ኣንቆልቂለን ይጥምታና። ደቀቕቲ እኳ እንተኾንና ሃለዋትና ትገብር ኢኻ። ብኹሉ ክንሓልፍ ከለና ንዓና ንምፍጻም፣ ንዓና ንምጽባቕ፣ ንዓና ናብቲ ንስኻ ትደልዮ ቅርጺ ንምስራሕ እንተዘይኮይኑ ብዛዕባና ክፉእ ሓሲብካ ኣይትፈልጥን ኢኻ እሞ ነመስግነካ ኣለና። ከምቲ ኣብ ኤርምያስ 29 ካብ 11 ኣነ ዝሓስበልኩም ሓሳብ ሓሳብ ደሓንን መፈጸምታን እምበር ሓሳብ ክፉእ ኣይኮነን እሞ ዝበልካዮም ገና ናብ ባቢሎን ብሰሪ ኣበሰኦም እናኸዱ ንምጽባቖም ከም ዝኾነ፣ ዋላ እቲ ዝሓልፍዎ ሕልፈት ኩሉ ንጽቡቕ ከም ዝድግፍ እተዛረብካዮ፣ ሕጂ እውን ልብኻ ኩሉ ሳዕ ብዛዕባና ጽቡቕ እዩ ዝሓስብ። ኢድካ እንተጸፍዓትና ወይ ድማ ማዕበላት ብኣና ክሓልፍ እንተገበርካ ተለዊጥካ ኣይትፈልጥን ኢኻ እሞ ስለቲ ዘይልወጥ ጽቡቕ ባህርያትካ ነመስግነካ ኣለና። እግዚኣብሔር ሕጂ ድማ በዚ ቃል እዚ እንደገና ተዛረበና። በዚ ክሃድኡን ተዘናበለ እምነቶም እግዚኣብሔር ብምጉርምራም ደኒኖም ዘለውን ዘቕንዖም ኮይኑ ክርከብ ብሽም የሱስ ክርስቶስ እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ብሩኽ ይኹን። ኣሜን። መበገሲና ኣብ ሮሜ ምዕራፍ 8 እዩ ዝነበረ። ክሳዕ የሱስ ዝመጽእ ብኹሉ ከም እንሓልፍ ካብ 18 ክሳዕ 30 ዘሎ እዩ። ብፍላይ ግን 28 ክሳዕ 30 ዘሎ ከምዚ ይብል፣ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ብዘይተረፍ ኩሉ ንሰናይ ከም ዝድግፎ፣ ሰናይ ጽቡቕ እዩ ዝብል፣ ንጽቡቕ ከም ዝድግፎ ንፈልጥ ኢና። ነቶም ቀደም ዝፈለጦም እምበኣረ እንተ ደኣ ንሰናይ ዝድግፎም ኮይኑ ቀደም ክፈልጦም ከሎስ ንምንታይ ኣይፈሊጥዎም? እዚ ኩሉ ማዕበላት ዝሓልፎም ዘሎስ ኣጋጣሚ ድዩ? ኖ! ካብ ቀደም ይፈልጦም ስለ ዝነበረ በየናይ ጎደና ከሕልፎም እሞ ነቲ ክስራሕ ዘለዎ ባህርያት ናይ ኣምላኽ ኣብ ህይወቶም ክስራሕ ይገብር። ኣጀንዳ ኣለዎ፣ ፕሮግራም ኣለዎ፣ መደብ ኣለዎ፣ ምኽሪ ኣለዎ። እግዚኣብሔር ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ብኹሉ ክመስሎም ንሳቶም ድማ ክመስልዎ። በኹሪ ብኹሉ ዝቐደመ ምእንቲ ክመስሉ፣ በኹሮም ምእንቲ ክኸውን ጥራይ ዘይኮነስ ንምስሊ ወዱ ክመስሉ። ምስሊ ቀሪጽካ ቀሪጽካ ዝወጽእ እዩ። ስለዚ ከም ንሓደ እምኒ ቀሪጽካ ቀሪጽካ መንደቕ ከም ዝጋጠም እትገብሮ ምስ ኣምላኽ ዝሰማማዕ ባህሪ ክንሕዝ ምእንቲ፣ ንኣምላኽ ደስ ዘብሎ ቅርጺ ክንቅረጽ ምእንቲ፣ ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ሽዑ ንዓታቶም ከኣ ጸውዖም። ብምንታይ ገይሩ ጸዊዕዎም? ብወንጌል፣ ብኣዋጅ። ነቶም ዝጸውዖም ሽዑ ኣብ ሓጢኣት ስለ ዝጸንሑ፣ ካብ ኣዳም ስለ ዝፈረዩ፣ ብሓጢኣት ኣዳም ስለ ዝተለኽፉ፣ ብግብሮም ድማ ስለ ዝተበላሸዉ፣ ብወንጌል ምስ ጸውዖም ንዓታቶም ብደሙ የጽድቖም፣ ንዓታቶም ድማ ኣጽደቖም። ነቶም ዘጽደቖም ከኣ ንዓታቶም ኣኽበሮም። ኣብ መንጎ ምጽዳቕን ምኽባርን ኣብ ምዕራፍ 5 ብብዙሕ ፈተና ምሕላፍ ኣሎ። ኣብ መንጎ ምጽዳቕ ጎይታ ወንጌል ተቐቢልካን ኣብ መንጎ ምኽባር ዳሕራይን ሓደ ሃጓፍ ኣሎ። እዚ ሃጓፍ እዚ እንታይ እዩ? ኣብ ሓምሻይ ምዕራፍ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ወይ ኣሎና። ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣለና። ተስፋ እያ እታ ክብሪ። ግና ኸ ኢሉ ሽዑ ብጸበባ ድማ ንመካሕ እምበር፣ ጸበባስ ትዕግስቲ ከም ዘምጽእ ስለ ዝፈለጥና። በዚ ጥራይ ኣይኮነን፣ እዚ እውን ትምክሕትና ይኹን። ንምንታይ ኢኻ ተሕልፈኒ ዘለኻ? ትዕግስቲ ድማ ትፍተን። ይድንጉየካ እግዚኣብሔር ከም ኣብርሃም ዝደንጎዮ። ይድንጉየካ እግዚኣብሔር ከም ንያዕቆብ ዝደንጎዮ። ይድንጉየካ እግዚኣብሔር ከም ዮሴፍ ዝደንጎዮ። ይድንጉየካ። ትፍተን ትዕግስትኻ። ከም ንማርታን ማርያምን ዝደንጎየን ኣብ ዝሓለፈ ስብከተይ ዝሕለፍኩ። ትፍተን፣ ትዕግስቲ ድማ ምፍታን። እቲ ምፍታን ከ ተስፋ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይትሕፍርን እያ። ሽዑ ብመንፈስ ቅዱስ ምሕዳስ ይመጽእ። ደሪንካ ዝጸናሕካስ መንፈስ ቅዱስ ሽው ምስ በለ ፍቕሪ ኣምላኽ ከም ዘይልወጥ ምስ ሓደሰካ ኣለኹ ምስ በለካ ብድድ ቅንዕ። ስብሓት ንስሙ ይኹን። ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅ ሞተ። ድኻምካ እዩ። ኣምላኽ ዶ ሓዲጉኒ? ተወዲኡ ድዩ ክትብል ዝገብረካ? መዝሙረ ዳዊት 77። እግዚኣብሔር ጸግኡ ተወዲኡ ድዩ? ንምሕረቱ ዶ ብኹራ ዓጺዎ እዩ? እንታይ ደኣ ቀባሕባሕ ዝብል ዘለኹ? መልሲ ከዓ ዝስእን። ተመርመርኩ ከዓ መልሲ ዝስእን ዘለኹ። እዚ እዩ ድኻመይ ኢሉ። ድኻምካ እዩ። ድኻምኪ እዩ። ድኻመይ እዩ። እግዚኣብሔር ኣይልወጥን እዩ። ኣብ ሰፈርካ ጽናሕ። ኣብ ሰፈርክ ጽናሕ እዩ። ንዮነጀው ኣይትበል። ማዕበል እንተበርትዐ እምነትካ ኣጽኒዕካ ሓዝ። ጽናዕ። ጽንዒ። እቲ ዝሓልፍ ክሓልፍ እዩ። እቲ ዝፍክር ከምቲ ኮይኑ ክተርፍ እዩ። እምበኣር ክልተ ማዕበላት ይሰድድ። Storm of correction and storm of perfection። ንምጽራይ፣ ንምዕራይ ዝሰዶ ማዕበላት ብህይወትና ስቕ ኢሉ ይርዮ። እቲ ሓደ ኸ ዘይበጻሕናዮ መንፈሳዊ ብጽሕና ክንበጽሕ ማዕበል ይሰድድ። እምበኣር ኩሉ ማዕበላት ይብል ኣለኹ። እቲ ዘጽሪ ኾነ እቲ ናብ ፍጽምና ናብ ምልኣት ዘብጽሕ ነቶም ንኣምላኽ ካብ ምፍቃሮም እተላዕለ ዝእዘዝዎ ይጥዓም ይኽፋእ ይኽበድ ይቕለል ክእዘዘካ ኢሎም ዝውስኑ እናኽጥዕሞም ብኢዶም እናኽውዕዮም ብማንካ ዝመላለሱ ዘይኮነ ንምኽሩ ክነብሩ ፍቓዶም ዝህብዎ ኩሉ እቲ ብመንገዶም ዝሓልፍ ይብል ኣለኹ። ምንም ይኹን ማንም ወይ ዝኾነ ኩሉ ኣብ ህይወቶም ዝበጽሕ ዘበለ ንሰናይ ጥራይ እዩ ዝድግፍ እሞ ብኹሉ ደኣ የመስግኑ እምበር ኣይሰንብዱ፣ ኣየጉረምርሙ። እኳ ደኣ ኣብ መጨረሻ ውጽኢቱ ዝበለጸን ዝዓበየን እዩ እሞ ነቲ ፈተነኦም ከም ሓጎስ ይቑጸርዎ። ጎይታ ንዘቐመጦም ስፍራ እውን ኣይሕደጉ። ሰፈርካ ኣይትሕደግ፣ ሰፈርካ ኣይትሕደግ። እምበኣር ኣብ ዝሓለፈ ግዜ ርኢና ነርና። ካልእ ማዕበል የለን ማለት ድዩ? ኣሎ እኮ ካልእ ማዕበል። እዚ ኣብቶም ንኣምላኽ ዝኣምኑ ከም ምኽሩ ተጸውዐ ዝብል ዘሎ ክልተ ማዕበል። ሳልሳይ ማዕበል ግን ብዓመፃ፣ ብሓጢኣት፣ ኣብ ነገር ካልኦት ብምጽምባር ንኹሉ ሰብ ኣብ ዓለም ዘሎ ዝበጽሖ ብሓጢኣቱ፣ ብዓመፁ፣ ብኽፍኣቱ ኣሎ እዩ። በዚ ከምዚ መከራ ጸግብ ተደኣ ኣሊኻ ትኽእልካ ኢኻ። ትኽእልኪ ኢኺ። እዚ ኣብ ቀዳማይ ጴጥሮስ ጽሒፍዎ ኣሎ። ቀዳማይ ጴጥሮስ ምዕራፍ 4፣ ሓደ ካባኻትኩም ከም ቀታሊ ወይ ከም ሰራቒ ወይ ከም ገባር እከይ ወይ ኣብ ነገር ካልኦት ከም ዝጽምበር ምስ ካልኦት ሓዋዊስካ ምስ ካልኦት ኢድካ ጸንቢርካ ኣማኒ ተባሂልካ ዘመደ እዩ ሓፍተያ ሓወ ኢልኪ ኮይኑ መከራ ኣይጽገብ። ከም ክርስትያን መከራ እንተጸገበ ግና ስለዚ ስምዚ ንኣምላኽ የመስግኖ እምበር ኣይሕፈር። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እሞ ቅድም ኣባና ካብ ዝጅምርሲ እቶም ንወንጌል ኣምላኽ ዘይእዘዙ ደኣ መወዳእትኦም እንታይ ክኸውን? እምበኣር ማዕበላት ይሰድድ ከጽሪ። ካብ ኤርትራ ዝነበረት ሞዘላ ኣብ ታሕቲ ባይታ ወይ ብሕቡእ እተገልግል ዘላ ከጽርያ ኢሉ ፈተና ሰዲዱላ። ጸርያ ድያ ማዕበላ ዝሰደደላ ንኽፉእ ኣይኮነን፣ ንሰናዩ። እግዚኣብሔር ፕሮግራሙ ኩሉ ክገብሮ ዝደለየ ምስ ወደአ ነገራት ከምቲ ናይ ቀደም ኣይክኸውንን እዩ። እግዚኣብሔር ኣብ ዙፋኑ እዩ። ሰብ ሓይልዎ ኣይፈልጥን። እግዚኣብሔር ተመስገን ይኹን። እምበኣረ ብኹሉ ፈተና ንፍተን ኢና። ብማይን ብሓውን ንሓልፍ ኢና። ኢሳያስ 43። ጨው የመቅር እዩ፣ ግን ብጨው ዘይመቀረ ብሓዊ ከም ዝምቅር ኣብ ማርቆስ 9ይ ምዕራፍ ካብ 43 ክሳብ 50 ተዛሪቡሉ። ምኽንያቱ ኣብ ኤርምያስ ምዕራፍ 9 ካብ 1 ስጋ 12 እንተንቢብኩሞ ሓሶት የዘውትሩ፣ ኣብ ደጊኦምን ኣብ ውሽጦምን በበይኑ ግብዘኛታት፣ ብደገ ሰላም ሰላም ይብሉ፣ ብውሽጦም ዝቃጸው ዘይተለወጠ። ንኸምዚ ዓይነት ክርስትያን ኣምላኽ ሓዊ ክሰደሉ እዩ። ኣንብቦ ኤርምያስ፣ ክኹልዖም እየ ብሓዊ። እቲ ሓሰር መሰር ሽዑ ክረግፍ እዩ። እቲ ዝመክኽ ክመክኽ እዩ። እቲ ናተይ ዘበለ ኸዓ ክቐውም እዩ። ዘይብልካ እንተኾንካ ጥራይካ ክትተርፍ ኢኻ ማለት እዩ። እግዚኣብሔር ተመስገን ይኹን። ኩሎም ደቂ ኣምላኽ ተፈቲኖም እዮም። ዳዊት ተፈቲኑ። ኣብ መዝሙር ዳዊት 66 እንታይ ድዩ ዝብል? ፍቕዲ 10 ክሳብ 12። መዝሙር ዳዊት 66 ሲ ካብ 10 ክሳብ 12 እንታይ ድዩ ዝብል? ከምዚ ይብል፣ "ወኣምላኽ ተዓዚብካና ኢኻ እሞ ከም ዝኹላዕ ብሩር ኮላዕካና፣ ናብ መርበብ ኣእቶኻና፣ ኣብ ሕቖና ከቢድ ጾር ኣጾርካና፣ ብልዕሊ ርእስና ሰባት ኣሳገርካ።" ድላዮም ክገብሩ፣ እቲ ዓማጺ፣ እቲ ኣራዊት፣ እቲ ስልጣኑ ተጠቂሙ ዝዕምፅ ዓሻን ደንቆሮን ብኣኻ ክሓልፉ ይገብር። ንኹሉ ግዜ ኣለዎ። ብሓውን ብልዕሊ ርእስና ሰባት ኣሳገርካ፣ ብሓውን ብማይን ሓለፍና። ብኽልቲኡ ኢሳያስ 43፣ ብማያት ምስ እትሓልፍ ኣነ ምሳኻ፣ ሓዊ እውን ኣይክህምኾካን። ብሓውን ብማይን ሓለፍና፣ ንስኻ ግና ናብ ራህዋ ኣውፃእካና። ግዜ ራህዋ ይመጽእ ኣሎ። ኣሜን። ኩሉ ሳዕ ከምኡ ይክኸውንን እዩ። እግዚኣብሔር ይመስገን። ሽዑ እቶም ናብ ራህዋ ዘውፅኦም መስዋዕቲ ምሕራር ሒዘ ናብ ቤትካ ክኣቱ፣ እቲ ኸናፍረይ ተዛረቦ ጸቢብኒ ኸሎ ኣፈይ ዝበሎ መብጻዓይ ንኣኻ ክፍጽም እዩ። ካብዚኣ እንተውፂኻንስ እናበሉ ዝጽልይዎ ሽዑ ክፍጸም እዩ። ክፍጸም እዩ። እግዚኣብሔር ኣብ ዙፋን እዩ። ሰብ ሓይልዎ ይፈልጥ፣ ስልጣን ሓይልዎ ይፈልጥ፣ ኣዋጅ ከልኪልዎ ይፈልጥ። እግዚኣብሔር ይመስገን። ሰባት ይጨምረሩ ወላ ሓንቲ ይኮኑ። ኢሳያስ 40፣ ሰባት ይጨምረሩ ወላ ሓንቲ ይኮኑ። ከም ነጥቢ ማይ ኣብ ዕትሮ እዮም ኣብ ቅድመ ኢሉ እግዚኣብሔር። ስብሓት ንስሙ ይኹን። እምበር ማዕበላት፣ ኣይናይ ማዕበል እዩ ዝገጥመካ ዘሎ? ማዕበል ሓጢኣት? ኖ። ንረሲኣን ሰላም የብሎምን ይብል ኢሳያስ 48:22። ንረሲኣን ብመንገዲ ርእሶም ዝመላለሱ ሰላም የብሎምን። ኢሳያስ እንደገና 57 ካብ 19 ክሳብ 21 ከምኡ ይብል። ኢሳያስ 57 ካብ 19 ክሳብ 21 ከምዚ ይብል። እግዚኣብሔር ብደሙ ብክርስቶስ ኪዳን ምስ ኣተወ ዝኸውን ምስ ተዛረበ ከምዚ ኢሉ ኣሎ። መጀመርያ እቲ ዓንተቦይ ዘንበብክዎ ካብ ቁፅሪ 19 ድሓን ኣነ ፍረ ኸናፍር ክፈጥር እየ። ሰላም፣ ሰላም፣ ብደም ክርስቶስ ዝኸውን ሰላም ነቲ ኣብ ርሑቕን ኣብ ቀረባን ዘሎ ይኹን፣ ኣነ እውን ከሕውየ እየ ይብል እግዚኣብሔር። ነቶም ኣብ ቀረባ ዘለዉ ሰላም፣ ነቶም ኣብ ርሑቕ ዘለዉ ሰላም፣ ንኣይሁድ ሰላም፣ ነቶም ኣሕዛብ ሰላም ብደም ክርስቶስ። መፅሓፍ ኤፌሶን ምዕራፍ 2 ካብ 14 ክሳዕ 18። እቶም ረሲኣን ግና ብመንገዲ ርእሶም ዝመላለሱ፣ ቃል ኣምላኽ እናፈለጡ ከም ድላዮም ዝገብሩ፣ ኣምላኽ ኣሎ እናበሉ ብመንገዱ ዝኸዱ፣ ብመንገዶም ዝኸዱ፣ ብመንገዱ ዘይኮነ ንኣምላኽ ዘይፈርሁ ረሲኣን። እንታይ ይብል ኣሎ? እቶም ረሲኣን ግና ከምቲ ዝናወፅ ባሕሪ እዮም፣ ክሃድኡ ኸዓ ኣይክእሉን እዮም እሞ ማያቱ ጭቃን ርስሓትን የውፅእ። እቶም ረሲኣንሲ ሰላም የብሎምን ይብል ኣምላኸይ። ሰላም ክትረክብ ናብ ክርስቶስ ንዓ። እቶም ማዕበል ኣምላኽ ዝሰደሎም ግና ውሽጦም ሰላም እዩ። ኣብ ደጊኦም ምንዋፅ ይኹን ነገራት ሰይጣን ዘዕፈሮ ይሃሉ። ከምቲ ኣብ መዝሙር ዳዊት 46 ተጻሒፉ ዘሎ፣ ምድሪ ትገልበጥ፣ ኣኽራናት ይገልበጡ፣ መዓሙቕ ባሕሪ ይናወፅ፣ ማዕበላት ይራፀሙ። ንሕና ግን ኣይንፈርህ ኢና። ስለምንታይ? እግዚኣብሔር ኣብ ውሽጥና ኣሎ። ብጽድቂ ንጸንዕ ኢና። ንሱ ጽድቅና እዩ እሞ ብእምነት ደው ንብል። እምበር ዕላማ ክልቲኡ ማዕበላት ኣብ ኣመንቲ ካብ ሓጢኣት ንምጽራይ፣ ካብ ዘይጠቅም ባህሪ ንምጽራብ፣ ገሊኡ ድማ ንመቕጻዕቲ ይመጽእ። እሱ ናይ ፍቕሪ መቕጻዕቲ ኢልዎ ኣሎ። ምሳሌ ምዕራፍ 3፣ መግናሕቲ እግዚኣብሔር ኣይትንዓቕ፣ እግዚኣብሔር ንዘፍቅሮም ይቐጽዖም እዩ፣ ይገንሖም ከኣ። ዕብራውያን 12 ካብ 4 ስጋዕ 14። ብዘይ ቅድስና ንኣምላኽ ክንሪኦ ስለ ዘይንኽእል፣ ናይ ቅድስኑ ተማቐልቲ ክንከውን ይቐጽዓና፣ የጉህየና፣ ሕልናና ክስጋዕ ዝዓርብ ወረ ይዘብጠና። ሕልናኻ ኣይተዕርብ ግን ኢሉና። ተጸበዮ ንኣምላኽ። ኣብቲ ጸላኣይተይ እንተወደቕኩ ኸዓ ክትንስኤ፣ ኣብ ጸልማት እኳ እንተተመላለስኩ እግዚኣብሔር ብርሃነይ። ኣብቲ ጸላኣይተይ እግዚኣብሔር ክምሕረኒ እሞ እግዚኣብሔር ይጽበዮ ኣለኹ። ሽዑ ኣበይ ኣሎ ደኣ ኣምላኽካ ዝበለትኒ፣ ከም ጭቃ እግሪ ክትርገጽ እያ ይብል ሚክያስ ምዕራፍ 7። እምበር ኣዚኻ ቐጽዓካኒ፣ ንሞት ግና ኣይወፈኻንን ኢሉ። መዝሙር ዳዊት ይቐጽዕ እግዚኣብሔር። እንታይ ይቐጽዕ ይብለካ ኣለኹ? ወላዲ ንውሉድ ዘይቀጽዕ እንተኾይኑ፣ ወላድን ውሉድን ኣይኮኑ። ናይ ሎሚ ሰብ ዓማጺ፣ ክቐጽዓ ዘይደሊ፣ ስዲ፣ ድቓላ ወለዶ መሊኣ ምድሪ። ስማዕ፣ ዘይትቐጽዓ እንተኾንካ ውሉድ ኣይኮንካ። ዘይትቐጽዕ እንተኾንካ ኸዓ ኣቦ ኣይኮንካን። ንቀጽዕ ፍቓድ ኣምላኽ እዩ። መዝሙረ ዳዊት 118 እንታይ ኢሉ ኣሎ? ኣብ ድንኳናት ጻድቃን ድምፂ እልልታ ንምድሓንና ኣሎ ኢሉ። የማነይቲ ኢድ እግዚኣብሔር ሓይሊ ትገብር፣ የማነይቲ እግዚኣብሔር ልዕል ትብል ኢሉ። የማነይቲ እግዚኣብሔር ሓይሊ ትገብር ኣላ። ብህይወት ክነብር እየ እምበር ኣይክመውትን እየ፣ ግብሪ እግዚኣብሔር ከዓ ኸዘንቱ እየ ኢሉ። ክሳዕ ሞት በፂሑ ነይሩ ማለት እዩ። እግዚኣብሔር ኣዝዩ ቀጽዓኒ፣ ብኡ ምኽንያት እዩ እምበኣር ክመውት እየ ግዲ። ኖ፣ ኣይክመውትን እየ፣ ብህይወት ክነብር እየ፣ ግብሪ እግዚኣብሔር ከዘንቱ እየ ኢሉ። ስለምንታይ? ኣዝዩ እግዚኣብሔር ምስ ቀጽዖ ሕልኑ ዕሪቡ ነይሩ። እግዚኣብሔር ኣዝዩ ቀጽዓኒ፣ ንሞት ግና ኣይወፈየንን። በን ኣትየ ንእግዚኣብሔር ከመስግኖስ፣ ደጌታት ጽድቂ ክፈቱለይ። ደገ እግዚኣብሔር እዚኣ ጻድቃን ብኣ ክኣትዉ እዮም። ንጻድቕ እግዚኣብሔር ዝቐጽዕ፣ ብመንገዱ ንዝመላለስ። ሕራይ እምበኣር ኣብቲ ንምፍጻም ዝኸውን መቕጻዕቲ ድማ ንምምላእ ዝኸውን ባህርያት ናይ ኣምላኽ ኣብ ህይወትና ክንስለም፣ ባህርያት ኣምላኽ ከነጥሪ እውን ተማቐሊ ኣምላኻዊ ባህሪ ክንከውን። ይቐጽዓና። እምበኣር እግዚኣብሔር ብሓጢኣት ይቐጽዕ፣ ክምህረካ ይቐጽዕ። ኣብ ዘዳግም 8 ስለምንታይ ኣዋረደካ፣ ኣስኣነካ፣ ኣጥመየካ? ስለምንታይ? ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ከም ዘይነብር፣ ካልእ ንወዲ ሰብ ዘንብሮ ብጀካ እንጌራ ኣሎ። ንሱ ድማ ቃል፣ እቲ ወላ ሓንቲ ዘይገብር ዝመስለካ ዘሎ ህያው ቃል፣ እሙን ቃል፣ ናይ እግዚኣብሔር ቃል ሓዝ፣ ሓዚ። ካብ ንቃል ኣምላኽ ንገንዘብ ነዝህበካ፣ ንዝረድኣካ ዓቢኻ ትርኢ ትኾንካ ተጋጊኻ ኣለኻ። ቃል ሰማይን ምድርን ፈጢሩ፣ ቃል ህይወት ይህብ፣ ቃል እምነት ኮይኑ ኣብ ቅድሚ እግዚኣብሔር ክጽሊ የኽእለካ፣ ቃል ደው የብለካ ኣብ መከራኻ። መዝሙረ ዳዊት 119፣ ቃላትካ ኣብ ግዜ መከራይ መጸናንዒ ኾነኒ ኢሉ። ኢየሱስ 40 መዓልቲ 40 ለይቲ ምስ ጾመ፣ ጠመ፣ ሸይጣን ኣብታ ጠመየላ መጺ ፈቲኑ። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። እምበኣር ሰብ ካብ ኣፍ ኣምላኽ ብዝወፅእ ቃል ከም ዝነብር ከፍልጠካ፣ የስእነካ፣ የዋርደካ፣ ብሓሳር ክትሓልፍ ይገብረካ። ድሓር ትርድኦ፣ ኣንታ እዚ ቃል ባ ኣለኒ፣ እዚ ቃል ባ ኩሉ ዝኾነለይ፣ ስለምንታይ ከዓ ሃሰውሰው ዝብል? እግዚኣብሔር ባ ምሳይ እዩ፣ ተስፍኡ ባ ምሳይ እዩ። ከም ቃሉ ደው ኢለ ኣብኡ ደው ዘይብል ተኣምራት ዝገብር ኣምላኽ ኣለኒ ትብል፣ ኣብ ቃሉ ተኣምራት ክትርኢ ትጅምር ሽዑ። እምበኣር እግዚኣብሔር ተመስገን ይኹን። እቲ ንምፍጻም ንምስላም ዝመጽእ ባህርያት ኣምላኽ ክንማቐል ክንልወጥ፣ ከምቲ ዝፈርኦም ብሓጋይ ብኽረምቲ፣ ብሃሩር ብቁሪ፣ ብጸልማት ብብርሃን፣ ብህድኣት ብማዕበል ኣብ ሓደ ተወሰነሉ ቦታ ንሓዋሩ ደው ኢሉ ይፈሪ። እዚ ትበልዕዎ ፍረ ጽቡቕ ድዩ ዘይጽቡቕ ኢልኩም ብኢድኩም እናሓዝኩም ኣብ ዕዳጋ እትዕድግዎ ወይኒ ድዩ፣ ተምሪ ድዩ፣ ኣራንቺ ድዩ፣ ኮሚደሮ ድዩ፣ ጉዕ በርበረ ድዩ፣ ሓምሊ ድዩ? ጽቡቕ ድዩ ጽቡቕን ክትብል ትውዕል ዘለኺ፣ ትብል ዘለኻ? በየናይ ሓሊፉ እዩ ከምኡ ኮይኑ? ገዛ እኮ ኣይኣተወን ቁሪ ምስ ኮነ። ገዛ እኮ ኣይኣተወን ሃሩር ምስ ኮነ። ገዛ እኮ ኣይኣተወን ጸልማት ምስ ኮነ። ገዛ እኮ ኣይኣተወን ብርሃን ምስ ኮነ። ገዛ እኮ ኣይኣተወን ሃሩር ምስ ኮነ። ገዛ እኮ ኣይኣተወን ማዕበል ንፋስ ምስ መጸ። ሰሰው፣ ሰሰው። እዚ ኩሉ ሓሊፉ ግን ፍረ ምጽኢልካ። ፍረ መንፈስ ቅዱስ፣ ባህሪ እግዚኣብሔር ብማዕበል እዩ ዝፈሪ። ብጸልማት የሕልፈና ብብርሃን፣ ብሃሩር የሕልፈና ብቁሪ፣ ብሓጋይ የሕልፈና ብኽረምቲ፣ ብህድኣት የሕልፈና ብማዕበል። እምበኣር ፍረ መንፈስ ቅዱስ ብኸምኡ እዩ ዝፈሪ። ተራግፎ። ሓጢኣት ዝገብር ርእሱ ዘፍቅድ እዩ። እቲ ሓሳረ መከራ ዝጸግብ ግና ንሓጢኣት ይሓድጎ ኢሉ። ቀዳማይ ጴጥሮስ ምዕራፍ 4 ካብ 1 ክሳዕ 4 ኣንብብዎ። ናብቲ ዕያግ ርኽሰት ምሳታቶም ስለ ዘይጎይኻ ጸርፉኻ፣ ሰጉኻ፣ ስጎግ፣ ስጎጊ። ወንጌል የሱስ ቃል ኣምላኽ ልዕሊ ኩሉ። እግዚኣብሔር ተመስገን ይኹን። እምበኣር ንኣምላኽ ባህ ምእንቲ ኸነብሎ ኣባና ብተሰርሐ ናቱ ባህርያት ፍቕሪ፣ ትዕግስቲ፣ ዓቕሊ፣ ለውሃት፣ ህድኣት ይኣኽለኒ ምባል። ልቢ ከግፍሕ እንተኾይኑ እግዚኣብሔር ብማዕበል እዩ ዘሕልፈካ። ልቢ ቀልጢፉ ኣይገፍሕን። ሓደ ጭቃ ተደኣ ክሰርሖ ከለኻ ጽብብ ኢሉ እንደገና ጭቃ ወሲካ ኣፍሪስካ ትሰርሖ። ሰብከ እናተቆንዘወ ትሰርሖ። ልቢ ከግፍሕ እግዚኣብሔር መብዛሕትኡ ሰብ ልቡ ጸቢብ እዩ። ብንእሽቶ ነገር እዩ ዝጥምት። ልቢ እግዚኣብሔር ግና ንኹላህና ጸይራ ኣላ፣ ተሰኪማ ኣላ። ከምኡ ልብና ገፊሕ ክኸውን ብጸበባ ይሕልፈና። መዝሙረ ዳዊት 4 እንታይ ኢሉ? እንታይ ይብል መዝሙረ ዳዊት 4? ኣስተውዕል፣ ኣስተውዕሊ። እግዚኣብሔር ተመስገነ ይኹን። ከም ዝብል ቃል ኣሎ። ወኣምላኽ ጽድቀይ፣ ወኣምላኽ ጽድቀይ ከእዊ ከለኹ ምለሰለይ፣ ብጸበባ ኣርሒብካለይ ኢኻ እሞ ደንግጸለይ፣ ጸሎተይ ድማ ስማዕ። ብጸበባ ኣርሒብካለይ። ይስሐቅሲ ምስ ፈተንዎ፣ ምስ ኣሸገርዎ፣ ዘዝኸዓቶ ጉድጓድ ምስ ደበይዎ፣ እናተዓገሰ ካብ ክሲ ናብ ፈተና፣ ካብ ፈተና ናብ መስጎግቲ፣ ብድሕሪኡ ግን ረሓቦት ኣውፅኡሉ። እግዚኣብሔር ኣርሒቡሉ። የርሕብ እምበር ብጸበባ እንተሓለፍካ ኣይትጨነቕ፣ ተስፋ ኣይትቑረጽ። እዚ ወድሓንካ እግዚኣብሔር ይመስገን። እምበር ልቢ ኸስፍሕ እውን እግዚኣብሔር ብጸበባ ይሕልፈና። ሃዋርያ ጳውሎስ ኣብ ካልኣይ ቆሮንጦስ ብምሉእ ህይወቱ ሰሪሕዋ እዩ። ካልኣይ ቆሮንጦስ እቲ ናይ ባህሪ ዝስርሓሉ መልእኽቲ ዘለዎ ብጳውሎስ እንመሃሮ እዩ። ብጸበባ ዘጸናንዓና ነቶም ኣብ ጸበባ ዘለዉ ኸነጸናንዕ እዩ። ክሳዕ እንቐብጽ እኳ ተፈቲና ሞት ኣብቲ ኩሉ ዝኽእል ኣምላኽ ምእንቲ ክንውከል ክሳዕ ዝብል ብኹሉ ተፈቲኑ ግን ሰዓሪ ኮይኑ ተረኺቡ። እግዚኣብሔር ተመስገን ይኹን። እምበኣር እዞም ክልተ ማዕበላት ንጽቡቕና እዮም እሞ ብኹሉ ነመስግን። እግዚኣብሔር ይባርኩም። እዚ ወድሓንኩም። እምበኣር ንጸሊ ንሕሙማት ድልዋት ዲኹም? ዘይቲ እንተዘይሓዝኩም ከ ብእምነት ኢድኩም ኣብቲ ዝሕመኩም ኣንብሩ። ብኢድኩም ሓሊፉ ስሙ ክጽዋዕ ከሎ መርገም ክሰብር ሕማም ክብንቆስ እዩ። ንጸሊ። ኣታ ኩሉ ትኽእል እግዚኣብሔር ኣምላኽ ትኽእል ኢኻ ኢሎም ኣብ ቅድሚኻ ንዘለዉ ስም የሱስ ክርስቶስ ሞት ስዒሩ፣ ስም የሱስ ክርስቶስ ኣጋንንቲ ኣጽዋሮም ገፊፉ፣ ስም የሱስ ክርስቶስ ሕሙማት ኣሕውዩ እሞ ብስም የሱስ ሽሙ ጠቒሶም ካብዚ ኣሕውየኒ ዝብሉኻ ስሙ ካብ ርእሲ ጀሚሩ ክሳዕ መንበስብስቲ፣ I mean፣ ካብ መንበስብስቲ ጀሚሩ ክሳዕ ከብዲ እግሪ ዘሎ ሕማማት ናይ ዓጽሚ፣ ናይ ስጋ፣ ናይ ጅማት፣ ናይ መፈላለዩ ኣካላት፣ ናይ ማህፀን፣ ናይ መዓንጣ፣ ናይ ልቢ፣ ናይ ሳምቡእ፣ ናይ ኩሊት፣ ናይ ዒንቲ፣ ናይ እዛን፣ ናይ ቆርበት፣ ናይ ርእሲ ብስም የሱስ ተነቐል። ስም የሱስ ክርስቶስ ኣብ ልዕሊኻ እውጅ ኣለኹ። ውፃእ፣ ኪድ፣ ልቐቃ፣ ልቐቆ፣ ብስም የሱስ ኪድ፣ ሕረር፣ ተቓጸል፣ ተበንጠስ ማእሰርታት ብስም የሱስ። ፍርሃት ዘበለ ካባኺ ይቀንጠጥ፣ ነጸላ ከም ዝቕንጠጥ ካባኻ ይቀንጠጥ፣ ሕማማት ዘበለ በየሱም ደሊኻ ሰኣኖ፣ በየሱም ይበንቆስ፣ በየሱም ይፍረስ። ኣሜን። ተስእ ደሊኻ ሰኣኖ፣ ተስኢ ደሊኺ ሰኣንዮ። ዝወድሓንኩም እግዚኣብሔር ይባርኩም። ኣሜን።